ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ፣ ብጥበብ ፍቕሩ ንመላለስ፣ ልቢ እግዚኣብሔር ክንረትዖ፣ ፍቕሩ ማዶትና ናብቲ ሰማያዊ እምባ ንጽግዖ። ናይ ፈለማ ጥበብ ፍርሃት እግዚኣብሔር እሞ፣ ጉዕዞ መዋእል ክርስትና ብፍቕሪ ክንዛዝሞ፣ ብጥበብ ፍቕሩ ንመላለስ፣ ልቢ እግዚኣብሔር ክንረትዖ፣ ፍቕሪ እንድዩ ማዕዶትና፣ ናብቲ ሰማያዊ እምባ ንጽግዖ። ኣብ ዝሓለፈ ብዛዕባ ማይክሮሶፍት ወርድ ርኢና ነይርና። ማይክሮሶፍት ወርድ እቲ ዝበዝሐ ግዜ ዝተፈላለዩ ዓይነት ጽሑፋት እነዳልወሉ ወይ ድማ ዝበለጸ ሶፍትዌር ከም ዝኾነ ኢልና መግለጺ ጌርና ነይርና። ንሎሚ ናይቲ ዝሓለፈ ጀሚርናዮ ዝነበርና መቐጸልታ ክንርኢ ኢና። ናብኡ ከብለኩም። ንዕኡ ንምኽፋት ነቲ ኣብ ዝሓለፈ ሴፍ ዝበልናዮ ንምኽፋት ኣብዚኣ ፋይል ፎልደር እዚኣ ንኣቱ እሞ ኣብ ታሕቲ እዛ ምልክት ዝገብረላ ዘለኹ እዚኣ ብጫ ማለት እዩ። ኣብዚኣ ፋይል ፎልደር ኣብዚኣ ንኣቱ እሞ ብድሕሪ እዚ እዚ ምስ መጸልና ኣብቲ ሴፍ ዝበልናዮ ቦታ ንደልዮ ማለት እዩ። ኩሉ ግዜ ሴፍ ክንገብር እንከለና ኣበይ ሴፍ ንብሎ ከም ዘለና ክነረጋግጽ ኣለና ወይ ድማ ንዝክሮ፣ ስም እውን ክንህቦ ኣለና ማለት እዩ። ቁጽሪ ድዩ ስም ብዘየገድስ። ስለዚ ብጥንቃቐ ሴፍ ንብሎ፣ ኣብቲ ሴፍ ዝበልናዮ ከይድና ከዓ ክንደልዮ ኣለና ማለት እዩ። ድሕሪ ኣበይ ከም ዝገበርናዮ ዘይንዝክር ኮይና ክንረኽቦ እውን ክንሽገር ስለ ንኽእል ሴፍ ክንብሎ እንከለና ጥንቃቐ ክንገብር ኣለና። ያ፣ ስለዚ ኣብዚኣ ኢና ዝሓለፈ ሴፍ ኢልና ነርና ብሓደ። እዚኣ USB ትብል ዘላ እዚኣ ኣብዚኣ ኢና ሴፍ ኢልና ነርና። ብድሕሪኡ ኣብዚኣ ማለት እዩ። ኦኬ፣ ብድሕሪኡ ከምዚ ኢሉ ይመጸልና። እዚኣ እያ እታ ናይ ዝሓለፈ መላመዲ ጽሑፍ ጀሚርናያ ዝነበርና ማለት እዩ። እዚ ንዓ ንምኽፋት ኣብ ልዕሊኣ ዳብል ክሊክ ይገብር። ዳብል ክሊክ ምስ ገበርና ክኽፈተልና እዩ፣ ሓንሳብ ንጸበዮ። ከምዚ ኢሉ ድሓር ክኽፈትና ነርና ማለት እዩ። ኦኬ፣ ከምዚ ምስ መጸልና ብድሕሪ ነስተውዕሎ ዘለና ኣብዚ ኣበይ ከም ዘለና ክንፈልጥ ገብረሉ ዘለኹ ኣብ ሆም ኢና ዘለና። ኦኬ፣ ካብዚ ወጻኢ ኣብዚ ኢንሰርት ዝብል ዘሎ ወይ ድረው ድብል ዘሎ ኣብዚ ንድሕር ኣብ ዝኾነ ከይድካ እዚ ሕጂ ንሪኦ ዘለና መሳርሒ ወይ ከዓ ቱልስ ክመጸልና ኣይክእልን እዩ። ኦኬ፣ ሕጂ ናብ ኣቐዲሙ ዝጸንሐ የለን። ሕጂ ካልእ ይመጽእ ኣሎ። ኣብ ኢንሰርት እንተ ደኣ ኣቲና ናቱ ርእሱ ዝኸኣለ ክንሰርሓሉ እዚ ማለት እዩ። ኦኬ፣ ስለዚ ኣበይ ከም ዘለና ክንፈልጥ ኣለና ማለት እዩ። ንኣብነት ነቲ ኣብ ሆም ዘሎ ነዚ ንምርካብ ነዚ እንዳደለና እንከለና ኣብዚ ኣብ ኢንሰርት እንተ ደኣ ሃሊና ዘለኻ ምፍላጥ ጽቡቕ እዩ። ስለዚ ሕጂ ኣብ ሆም ኢና ዘለና፣ ነዚ ኢና ክንርኢ ዘለና ማለት እዩ። ስለዚ ኣብ ሆም ኮይኑ እዚ ኣብ ኣርባዕተ ከፊልና ክንሪኦ ምዃንና ኣብዚ ዘሎ እዚ ፎንት ተባሂሉ ከም ዝጽዋዕ ፎንት ኣብዚ ናለ ጽሑፍ ምናልባት ራእየኩም ተሃልዩ ኣብዚ ማለት እዩ። ካብዚ ናብዚ ፎንት ይበሃል። እንደገና ካብዚ ክሳብ ኣብዚ ዘሎ ከዓ ፓራግራፍ ይበሃል። እዚ ካብዚ ክሳብ ኣብዚ ዘሎ ከዓ ኤዲት ንገብረሉ ከም ዝኾነ ኢልና ነቲ ጽሑፋት ኤዲት ክትገብሮ ትኽእል። ከመይ ጌርና ንገብሮ ዝብል ኣብ ምስ በጻሕና ክንሪኦ ኢና ንጽውዖ። ስለዚ ናብቲ ሕጂ ዘለናዮ ክንምለስ ኣብዚ ኣብ ፎንት ኢና ዘለና ክሳብ ሕጂ። ኣብ ናትና ጽሑፍ እቲ ፎንት ናቱ ከመይ ጌርና ክንቅይሮ ከም ንኽእል ኢልና ርኢና ነርና ማለት እዩ። ንኣብነት ንምርኣይ ዝኣክል ነዚ ከምዚ ጌርና ንቐደም ነጸልሞ፣ ቅድም ክነጸልሞ ኣለና። ኦኬ፣ እዚ ጸሊምናዮ ክኸውን ኣይክእልን። ድሓር ኣብዚ ንኣቱ እሞ ሕጂ ራእዩ ዝጸለምክዋ ቦታ እንድሕር ሪኢኹማ ይቀያየር ኣሎ ጽሑፍ። ኦኬ፣ ከም ዝናበለ ይቀያየር ኣሎ። ከም ዝደለናዮ ንፈልጥ እሞ ኣብዚ መጺና ከምኡ ክንገብሮ ንኽእል፣ ከም ዝደለናዮ መሪጽና ካብዚ ክንገብሮ ንኽእል ማለት እዩ። እንድሕር ሳይዝ ክንውስኸሉ ደሊና እውን በዚ ክንውስኸሉ ከም ንኽእል ኢልና ርኢናዮ ነርና ማለት እዩ። ኦኬ፣ ኣብዚ ዘለና ናይ ካልእ ኣገባብ እውን ኣብዚ ዘለና ኣብዚ ክልተ ኤ ኣለዋ፣ ኣብዚ ሓንቲ ዕብይ ዝበለት ሓንቲ ንእስ ዝበለት፣ ኣብዚ ከይድና እውን ክንውስኸሉን ክንቅንሰሉ ንኽእል። እዚ በዚ ይውስኽ ኣለኹ ማለት እዩ። በዚ ከዓ ከምዚ እናገበርኩ ክቕንሰሉ ይኽእል ማለት እዩ። ኦኬ፣ እዚ ከም ምስ እንደሊ ኣብነት ሕጂ እዚ ንበይኑ ጸሊም ኣሎ። ኦኬ፣ ክመልሶ እንድሕር ደልየ ንድሕሪት ከዓ ክመልሶ ክእል እየ። ኣጸሊመ ንዕኡ ኣብዚኣ ከይደ ክሊክ ገብር ኣብዛ መጸለም እዚኣ እሞ ንድሕሪት ይምለስ ማለት ድምቕ ኢሉ ጸኒሑ። እዚ እውን እቲ ጽሑፍ እንተ ደኣ ውድቕ ዝበለ ክኸውን እንተ ደኣ ደሊና ከምዚ ክንገብሮ ንኽእል ኢና። እንተዘይደሊና ከዓ ንመልሶ ክሊክ ብምግባር። እንድሕር ኣንደርላይን ወይ ከዓ ክነስምረሉ እንተ ደኣ ደሊና እውን ኣብዚ ከይድና ክሊክ ክንገብር ንኽእል ኢና። ኣብዚ ላዕሊ ድሕር ይረኣየና ሃልዩ። ኦኬ፣ ከምዚ ጌርና ካብዚ እውን ክንመርጸሉ ንኽእል ዝኾነ ማለት እዩ። ብዝያዳ ነቲ ናይ ዝሓለፈ ቪድዮ ተመሊስና ክንሪኦ ንኽእል ኢና። ኣብኡ ህድእ ኢልና ብዛዕባኡ ስለ መግለጺ ጌርና ዘለና ማለት እዩ። ኦኬ፣ ነዚ ክንኣልዮ እንድሕር ደሊና ከዓ ኣብዚ ክሊክ ክንገብር እሞ ይእለን። እዚ ከዓ ከምዚ ጌርና ክንስርዞ ከም ንኽእል ኢልና መግለጺ ጌርና ነርና ማለት እዩ። ስለዚ እዚ ብቲ ናይ ዝሓለፈ ቪድዮ ተመሊስና ምርኣይ ይከኣል እዩ። ናብቲ ናይ ሎሚ ዝቕፅል ክንሰግር ማለት እዩ። ያ፣ ሕጂ ቀፂልና ንሪኦ እዚአን ተሪፈን ዘለዋ፣ እዚአን ክንሪአን ኢና። እዚ ማለት እዩ ካብዚ ክሳብ ኣብዚ ዘሎ እዚአን ዘይረኣናየን ዝነበራ፣ ነዚአን ክንሪአን ኢና። ሕጂ በዚአን ክንጅምር። እዚአን ክልተ ኣብዚ ኤክስ፣ ክልተ ኣብ ታሕቲ ኣሎ፣ እንደገና ኤክስ ኢልካ ክልተ ክልተ ካብ ላዕሊ ኣላ። እዚ ንምንታይ ይጠቕመና እንድሕር ኢልና ንምርኣይ ዝኣክል ኣብዚ ንኣብነት ኣብዚ ላዕሊ ምስ ንኣብነት ሕጂ ከምዚ ጌርና እሞ ንፅሓፍ። ክልተ ብክልተ ክፅሕፍ ደልየ ኣለኹ ንበል። ኦኬ፣ ክልተ ብክልተ ክንፅሕፍ እንተደሊና፣ ክልተ ብክልተ ክንፅሕፍ እንተ ደኣ ደሊና፣ ሕጂ ይረኣየኩም ተሃልዩ፣ ናባኹም ኣቕረብ ከብሎ ከምዚ ገይረ ይረኣየኩም ማለት። ኣብዚ ሕጂ ይረኣየና ተሃልዩ፣ እዚኣ 22 እያ ዘላ፣ ክልተ ብክልተ ኣይኮነትን። ኦኬ፣ ስለዚ 2 ፓወር 2 እንድሕር ክንገብሮ ደሊና ንኣብነት ነዚኣ ከምዚ ጌርና ነፀልማ ነዛ ሓንቲ እሞ ደሓር ኣብዋ። እዚኣ ሕጂ ክልተ ብክልተ ኣላ ማለት እዩ። ኣንተወይ ግን 22 እያ ነይራ። ስለዚ ዝፍልይ ኣሎ። ከምዚ እናገበርና ክንጥቀም ንኽእል። ኣብዚ እንድሕር ክሊክ ጌርና ከዓ ንታሕቲ ክነብሎ ንኽእል። ኦኬ፣ ስለዚ እዚ ንከምዚ ክንጥቀመሉ ንኽእል ማለት እዩ። ካልእ እውን ምናልባት ንኣብነት ሕጂ ቀዳማይ ኢልና ከምዚ እንድሕር ጌርናዮ፣ ሶሪ፣ ሕጂ ንኣብነት ዝኾነ ኣብዚ ስም ክንህብ ኢና። ንኣብነት ኤርትራ፣ ብድሕሪኡ ዝኾነ ሱዳን ድዩ ገለ፣ ዝኾነ ኢትዮጵያ ገለ ክንብል ንኽእል። ኣብዚ ፀገም የብሉን ዝደለናዮ። ሕጂ ኣብዚ ቀዳማይ ካልኣይ እናበልና ክንሰርዖ እንተ ደኣ ደሊና፣ ንኣብነት ኣብዚ እንድሕር ኣብ ኢንግሊሽ እንተ ደኣ ኮይኑ ከምዚ ጌራ ትርዳእ እያ። ኦኬ፣ እዚኣ ፈርስት እንድሕር ኢልና ከምዚ ጌራ ትርዳእ እያ። ኣብዚ እውን ሰከንድ እንድሕር ኢልና ከምዚ ጌራ እውን ትርዳእ እያ። እዚ ፀገም የብሉን። ኦኬ፣ ስፔስ እንተ ደኣ ጌርና ኖርማል እዚ ትርዳእ እያ። ኣብ ትግርኛ እንድሕር ኮይኑ ግን ፀገም ይመፅእ። ትግርኛ እንድሕር ኮይኑ ሕጂ ከመይ ማለት እየ ክትርእይዋ ኢኹም። እዚ እሞ ትግርኛ ንቀይሮ። ኣብዚ ከይድና ሕጂ ቀዳማይ ብትግርኛ ማለት እዩ። ቀዳማይ ካልኣይ እናበልና እንድሕር ክንከይድ ኮይና፣ ኦኬ፣ ራእዩ ኣብዚ ኸዓ ከምዚ እንድሕር ጌርናዮ፣ እዚ ዋላ ስፔስ ጌርናዮ፣ ኣይ ከምቲ ፈርስት ክንብል እንከለና ንላዕሊ ዲብ ኢሉ ዝነበረ ከምኡ ይኮንና ኣሎ። ኦኬ፣ ስለዚ እዚአን ሕጂ ንኸምኡ እየን ዝሕግዛና ማለት እዩ። ነዚ ንምግባር ነዛ ይ ትብል ዘላ እዚኣ ከምዚኣ ንገብራ እሞ ነፀልማ ማለት እዩ። ድሓር ከይድና እዚኣ እንድሕር ክሊክ ጌርና ከምዚ ኢላ ትድይበልና ንላዕሊ። ኦኬ፣ ነዚ እውን ከምኡ ካልኣይ ከምዚ ንገብሮ ንኽእል። ሕጂ ቀዳማይ ካልኣይ ሲ ከምዚኣ እያ እምበር ከምታ ቀዲማ ዝፀንሐት ኣይኮነትን። እታ ቀዲማ ዝፀንሐት ሲ ቀዳማይ ክትብላ ትሽገር እያ ማለት እዩ። ስለዚ ከምዚ ጌርና ከምቲ ዝደለናዮ ትኽክል ዓይነት ኣፀሓሕፋ ክነትሕዞ ንኽእል። ስለዚ እዚ ንኸምኡ ይጠቕመና ማለት እዩ። ካልእ ናብዚ ክንሰግር እንተ ደኣ ኮይና፣ እዚ ንኣልዩ ምናልባት ያ፣ ነዚአን ክንሪአን እንተ ደኣ ኮይና፣ እዚአ ማለት እዩ። ድሕሪኡ እዚኣ ክንሪአ፣ እዚኣ እንተ ደኣ ክንሪኣ ኮይና፣ እዚ ምናልባት ነቲ ናይቲ ደሊናዮ ዘለና ፅሑፍ ፅላሎት ወይ ከዓ ሻዶው ክንገብረሉ ምስ እንደሊ ክንጥቀመሉ ንኽእል። ንኣብነት ነዚ ከምዚ ግብር ኣቢልና ነፀልሞ እሞ፣ ነዚኣ ነፀልማ እሞ ድሓር ኣብዚኣ ንኸይድ። ኣብዚ እንድሕር ከይድና ከምዚ ጌርና ራእዮ ሕጂ ይቀያየር ኣሎ። ኣብቲ ፅሑፍ ተዳሪና ይቀያየር ኣሎ። ነዚኣ ጸሊመያ ጸኒሐ፣ ንስኻ ትቀያየር ኣላ እንድሕር ንሪኣ ሃሊና። ኦኬ፣ ሕጂ ራእዮ ጽላሎት ብድሕሪኡ ይረአ ኣሎ ቁሩብ ማለት እዩ። ኦኬ፣ ከምዚ እንዳገበርና እዚ ክንቀያይሮ ንኽእል፣ ዝኾነ ሕብሪ እውን ክነትሕዞ ንኽእል ማለት እዩ። ብፍላይ ኣብዚ እንድሕር ኣቲና፣ ኣብዚ ሻዶው ዝብል ዘሎ እንድሕር ኣቲና፣ እዚ ኩሉ ከም መሳርሒ እንድዩ፣ እንዳኣተና እዚ ክንጥቀመሉ ንኽእል ኢና እንድሕር ደሊና ማለት እዩ። ዘለናዮ ኣብዚ መፂናስ ክንጥቀም ንኽእል ኢና። ኦኬ፣ ሕጂ ንኣብነት ራእዮ እዚ ምሳይ ይቀያየር ኣሎ። ያ፣ ከምዚ እንዳገበርና እዚ ኩሉ እንድሕር ፈቲናዮስ ከምኡ እንዳገበርና ክንጥቀመሉ ንኽእል ኢና ማለት እዩ። ኦኬ፣ ኣብ ሻዶው ዝብል ዘሎ ብፍላይ እንድሕር ኣቲና ከምዚ ጌርና ዝደለናዮ ዓይነት ቅርፂ ክነትሕዞ ንኽእል። ኦኬ፣ ከምዚ እንዳገበርና ድላይና ዓይነት ቅርፂ ክንገብረሉ ንኽእል ማለት እዩ። ስለዚ እዚ ንኸምኡ እዩ ዝጠቕመና፣ እዚኣ ማለት እዩ ንኸምኡ ይጠቕመና። ካልእ እዚአን ክልቲአን ኣብዚ ዘለዋ ፍልልይ ኣለወን። እዚኣ ሃይላይት መግበሪ እያ፣ ሃይላይት መግበሪ። እዚኣ ከዓ ነቲ ፅሑፍ ሕብሪ እንድሕር ክትቅይረሉ ደሊኻ፣ ሕጂ ፍልልየን ክንርኢ ኢና። ንኣብነት እዚኣ ሃይላይት ምግባር ማለት ንሓደ ኣብቲ መንጎ እዚ ፅሑፍ እዚ፣ ኣብዚ ብዙሕ ፅሑፍ ዘሎ ንበል፣ ኣብዚ ፅሑፍ እዚ ፍሉይ ነጥቢ እንተ ደኣ ሃልዩ ኣተኩሮ ክትገብረሉ ደሊኻ ወይ እውን ክረአ ዝደለኻዮ እንተ ደኣ ሃልዩ ብፍሉይ ማለት እዩ፣ ወይ ተመሊስካ ቀልጢፍካ ክትረኽቦ ዝደለኻ እንተ ደኣ ሃልዩ እንታይ ትገብር? ንዕኡ ሃይላይት ትገብሮ ንበይኑ። ንምንታይ? ደሚቑ ማእታን ክረኣየካ፣ ብቐሊሉ ማእታን ተመሊስካ ክትረኽቦ ማለት እዩ። ኦኬ፣ ሕጂ ንበል ነዚኣ ሃይላይት ክንገብራ ኢና። እዚኣ እታ ቀንዲ ነጥቢ ናይዚ እንድሕር ኮይና፣ እታ ኣገዳሲት ነጥቢ እንድሕር ኮይና፣ ካብዚ ተዳልዩ ዘሎ ፅሑፍ፣ ካብዚኣ ማለት እዩ፣ ካብዚ ክሳብ እዚ ዘሎ ኣገዳሲት ነጥቢ እንተ ደኣ ኮይና፣ ነዚኣ ንበይና ድምቕ ነብላ። ዋላ ኣብ ትምህርቲ እውን ከምኡ ንጥቀም ኢና። ጥራሕ ፒሮን ርሳስን ዘይኮነሲ ዝተፈላለዩ ሕብርታት ሓዚኻ። ንምንታይ? ተምሃራይ ነቲ ጥራዙ፣ ነቲ ኣብ ጥራዙ ዝፀሓፎ፣ መምህሩ ዘፀሓፎ ተመሊሱ ኣብ ግዜ ፈተና ከፅንዕ እንከሎ፣ ብፍላይ ብፍሉይ ማእታን ነቶም ነጥብታት ማእታን ክረኽቦም ሃይላይት ይገብሮም፣ የድምቖም እዩ፣ ሕብሪ ይለኽዮም። ኦኬ፣ ተመሊሱ ማእታን ብቐሊሉ ክረኽቦም ማለት እዩ። ስለዚ እዚ እውን ከምኡ እዮም ንጥቀመሉ። እንድሕር ደሊና ነዚኣ ከምዚኣ ጌርና ነፀልማ እሞ ኣብዚኣ ንኣቱ። ኣብዚኣ ከይድና ከምዚ ጌርና ዝኾነ ሕብሪ ክንገብረላ ንኽእል። ኣብነት ከምዚ ጌርና እንድሕር ገዲፍና፣ ያ፣ ምፅእ ምስ በልኩ ብቐጥታ ነዚኣ ክረኽባ ኣይሽገርን እዩ። ምክንያቱ ሃይላይት ገይረ ኣለኹ፣ ድምቕቲ ገይረ ኣለኹ፣ ፍልይቲስ ገይረ ኣለኹ ካብተን ካልኦት ማለት እዩ። ኦኬ፣ ከምዚ ክንገብረሉ ንኽእል፣ ዝተፈላለየ ዓይነት ሕብሪ ክነትሕዞ ንኽእል ኢና ኣብዚ። ኦኬ፣ ነቲ ደሊናዮ ዘለና ንቐደም ነፀልሞ። ንኣብነት ሕጂ ነዚ እንተ ደኣ ደሊናዮ ነዚ ነፀልሞ እሞ ድሓር ከይድና ኣብዚ እቲ ሕብሪ ንገብረሉ፣ ዝደለናዮ ሕብሪ ክንገብረሉ ንኽእል። ዝደለናዮ ዓይነት ሕብሪ ክንገብረሉ ንኽእል ኢና ከምዚ ጌርና። ኦኬ፣ እንድሕር ዘይደለናዮ ኖ ኖ ኣነስ ብጌጋ እየ ገይረዮ፣ እዚ ክእለ ኣለዎ እንተ ደኣ ኢልና ንኸይድ እሞ ኣፀልም ነብሎ ንቐደም፣ ነዚ ንቐደም ነፀልሞ፣ እዚኣ ንቐደም ነፀልሞ እዚኣ ጌርና። ብድሕሪ እዚ ኣብዚኣ ንኣቱ፣ ኣብዚኣ ከይድና ኖ ከለር እንተ ደኣ ኢልና ይእለ። ኦኬ፣ ንኹሉ ከምዚ ጌርና ኖ ከለር እንተ ደኣ ኢልና ኣፀልም ኣቢልና ከይድና ኣብዚ እንተ ደኣ ኖ ከለር ኢልና ኖርማሊ ዝእለ። ኦኬ፣ እዚኣ እቲ ሃይላይት መግበሪ እያ። እዚኣ ከዓ ነቲ ፅሑፍ ሕብሪ እንተ ደኣ ክትቅይረሉ ደሊኻ ማለት እዩ። ኦኬ፣ ከምዚ ንኣብነት እዚኣ ንበይና ፍልይ ዝበለት ምሽ ትረኣየና ኣላ እዚኣ፣ ከምኡ እንድሕር ክትቅይሮ ደሊኻ ማለት እዩ። ሕጂ ንኣብነት ኣብዚ ከይደ ክቅይር እየ ንዝኾነ እዚኣ። ሕጂ ንኣብነት ከምዚ ጌርና ነፀልማ እሞ ኣብዚኣ ንኣቱ፣ ኣብዚኣ ኣቲና ድሓር ሕጂ ራእይዎ እቲ ፅሑፍ ይቕየር ኣሎ። ኣብ ታሕቲ ራእይዎ እታ ዘፀልምኳ። ኦኬ፣ ኣብዚ ኣላ። ሕጂ ንረኣያ ይቀያየር እዩ ዘሎ እቲ ፅሑፍ እንተ ደኣ ንሪኣ ኣለና። ኦኬ፣ ዝኾነ ሕብሪ ምስ መፂና ክንመርፀሉ ንኽእል ኣብዚ። ዝኾነ ድላይና ዓይነት ሕብሪ ክንመርፀሉ ንኽእል። ይቀያየር ኣሎ ሕጂ ብታሕቲ እንድሕር ይረኣየና ሃልዩ ማለት እዩ። ኦኬ፣ ስለዚ ከምዚ እናገበርና ክንጥቀም ንኽእል። ያ፣ እዚ እቲ ንኸውን ሕብሪ ንጥቀመሉ እዩ። እዚ ኸዓ ንኣብነት ነዚኣ ሕጂ ከምዚ ጌርና ነፀልማ እሞ ኣብዚ ሰለስተ መራፂ ኣሎ። ሰለስተ መራፂ ኣሎ። እዚ ኩሉ ብካፒታል ሌተር ብዓብዪ እንድሕር ክኸውን ደሊኻዮ፣ ወይ ከዓ እቲ ናይ መጀመርታ ፊደል ብንእሽቶ ክኸውን እንድሕር ደሊኻዮ፣ ንኣብነት እዛ ኢ ትብል ዘላ ኤርትራ ማለት እዩ። እዚአን ኩለን ብዓብዪ ኮይኑስ እዛ መጀመርታ ዘላ ኢ እንድሕር ብንእሽቶ ክኸውን ደሊናዮ፣ ኩሉ ብዓብዪ ክኸውን እንድሕር ደሊና ካልእ እውን ማለት እዩ። ወይ እቲ ናይ መጀመርታ ጥራሕ ከዓ እንተ ደኣ ብዓብዪ ክኸውን እንድሕር ደሊኻ ኣብዚ መፂኻ ክተስተኻኽል ትኽእል። ንቕደም እቲ ፅሑፍ እንድሕር ፅሒፍካዮ ትፀንሕ እሞ ኩሉ ብዓብዪ ክኸውን እንድሕር ደልዮ ሕጂ ራእይዋ ኢኹም እዚኣ። እዚኣ ሕጂ ራእይዋ። ኣብዚ እንድሕር ክሊክ ገይረ ራእይዋ እንታይ ክቕየር ከም ዘለዎ እዩ ደሎ። ኦኬ፣ እታ ናይ መጀመርታ ስለ ብዓብዪ ደላ ማለት እዩ። ኣብዚ እንድሕር ክሊክ ገይረ ራእይዋ ኩሉ ብንእሽቶ ተቐይሩ። ኦኬ፣ ኣብዚኣ ኣብዛ ካልኣይቲ ዘላ ክሊክ ምስ ገበርኩ ኩሉ ብንእሽቶ ተቐይሩ ማለት እዩ። ኣብዚኣ እንድሕር ክሊክ ገይረ ራእይዋ ኩሉ ብዓብዪ ይቕየር ኣሎ። ኦኬ፣ እንደገና ኣብዚ እንድሕር ክሊክ ጌርና ከዓ እታ ናይ መጀመርታ ጥራሕ ከምታ ዝነበረታ ኮይና ማለት እዩ። ናይ መጀመርታ ፊደል ብዓብዪ ኣሎ ማለት እዩ። ኦኬ፣ እንድሕር ኣብዚ ክሊክ ጌርና እውን ኩሉ ብዓብዪ ኮይኑ እታ ናይ መጀመርታ ፊደል ጥራሕ ብንእሽቶ ኮይና ኣላ። ስለዚ እዚ ከምዚ እናገበርና ክንጥቀመሉ ንኽእል መሳርሒ እዩ። ኦኬ፣ ከምዚ እናገበርና እዚ ክንጥቀመሉ ንኽእል ንኸውን እዩ ዝጠቕመና። ያ፣ ካልእ እዚኣ ኸዓ ራስተር መደምሰስ እያ እዚኣ። ንኣብነት ነቲ ሰሪሕካዮ ዝፀናሕካ ብምሉኡ ነዚ ማለት እዩ። ንኣብነት እዚታት ኩሉ ከምዚ ጌርና ምሸት ሒዝና ኣለና። ሕጂ ዝኾነ ደሓን እንታይ ዝበሃል ክገብር እንዲ ዝኾነ ዋላ እዚ ሕጂ ሃይላይት ገይረ ክገድፎ እየ። ዝኾነ ሃይላይት ክንገብሮ ኢና፣ እዚ ከምዚ ጌርና ክንገድፎ ኢና። ኦኬ፣ ከምዚ ጌርካ ትፀንሕ እሞ ኣየድልየንን። ነዚ ናብቲ ንቡሩ ክምለስ ደልየ ኣለኹ። ደሓር ብምሉኡ ከም እንደገና ክሰርዖ እንድሕር ደልየ፣ ዝኾነ እንድሕር ነቲ ፅሑፋትካስ ናይ ግድን እንድሕር ኮይኑ ማለት እዩ ክትፍንጥሖ እምበር ኣብ ከምኡ ደብፅሕ የለን። ዝኾነ እንድሕር ከምኡ ኣጋጢምካ ግን እዚ ኩሉ ንድሕሪት ክትመልሶ ትኽእል ኢኻ በዚኣ ጌርካ ማለት እዩ። ስለዚ ቅድም ተፀልሞ፣ ብምሉኡ ተፀልሞ እሞ ኩሉ ተፀልሞ። ነዚ ንምፅላም ኮንትሮል ፀቒጥና ኤ እንድሕር ጌርና፣ ኮንትሮል ፀቒጥና ኤ እንድሕር ጌርና ኩሉ ከምዚ ኢሉ ክፅልም ይኽእል እዩ። ወይ ከዓ ከምዚ ጌርና በቲ ማውስ ሕዝ ኣቢልና ከዓ ክነፀልሞ እውን ንኽእል ኢና። ኦኬ፣ እንድሕር ንኩሉ ኮይኑ ግን ዝቐለለ ኮንትሮል ኤ እንድሕር ፀቒጥና ብሓንሳብ ትፅልመልና ማለት እዩ። ከምዚ ንገብሮ እሞ ኣብዚኣ እንድሕር ከይድና ሕጂ ራእዮ፣ ሕጂ ንራእዮ። ኣብዚኣ ከይደ ክሊክ ተደኣ ገይረ ንምሉእ ሰሪዛቶ ኣላ። ኦኬ፣ ብዘይካ እዚ ማለት እዚኣ ሕጂ ኖ ከለር ምባል ጥራሕ እያ ተድልያ። ነዚኣ ንበይና ፀሊመ ኣብዚ ከይደ ኖ ከለር ጥራሕ ይብላ። ያ፣ ንብምሉእ ሰሪዛቶ ኣላ። ኦኬ፣ ኩሉ ተሰሪዙ ራእዮ ሕጂ። ስለዚ ከምዚ ጌርና እዚ ክንጥቀመሉ ንኽእል ኢና። ምናልባት ነዚ ናብቲ ዝነበሮ ክንመልሶ ኮንትሮል ፀቒጥና ዘድ እንድሕር ጌርና ናብኡ ምለስ እዩ። ከምዚ እንድሕር ጌርና ናብኡ ተመሊሱ ኣሎ። እንደጊና ከምዚ ተጌርናዮ ናብኡ ምለስ እዩ። ኦኬ፣ ከምዚ እናገበርና እዚ ክንጥቀመሉ ንኽእል ማለት እዩ። ያው ካልእ ቀፂልና ንሪኦ ብዛዕባ ፓራግራፍ ክኸውን እዩ። ብዛዕባ ፓራግራፍ ምናልባት ኣብ ዝቕፅል ኢና እዚኣ ክንገብራ። ንሕጂ ግዜ ከይንወሓና ማእታን ሕፅር ሕፅር ዝበለ ተኾነ ፅቡቅ እዩ። ኣብ ዝቕፅል እዚ ብዛዕባ ፓራግራፍ ክንርኢ ኢና። እዚ ምናልባት ብዙሕ ጥቕሚ ኣለዎ። ንኣብነት ሕጂ ኣብዚ ራዮ ኣብዚ ዝደለኻዮ እንተ ደኣ ክትጥቀም ደሊኻ ኣብዚ ከምዚ እናገበርና ነዚታት ነዚ ፅሑፋትና እንድሕር መልክዕ ክነትሕዞ ምስ እንደሊ ኣብዚ እውን ከምኡ ዝኾነ ካብዚ እንድሕር ክንገብር ምስ እንደሊ ከምዚ እናገበርና ክንጥቀም ንኽእል ማለት እዩ። እዚኦም እናቶም በልጭ ኣለዎም። ብዝኾነ ደሓን ኣብ ዝመፅእ ኣቲና ብዛዕባ እዚ ክንርኢ ኢና። እዚ ንሕጂ ብዘለዎ ክንገድፎ። ያ፣ ናይ ሎማዓንቲ ትምህርትና እዚ ይመስል። ንዝሰማዕኹምኒ የቐንየለይ ክብል ፈቱ። ንዝቕፅል ግዜ ብሰላም የራኽበና። ቻው ቻው።